راديو إيرنا حلقة ዜና ፕሬዝደንታዊ ቤት ጽሕፈት ሕቡራት መንግስታት ኣሜሪካ ኢትዮጵያ ካብ ኣጎዋ ማለት ኣብ መንጎ ትሕተ ሰሃራ ኣፍሪቃን ኣሜሪካን ዝግበር ንምዕባልን ምኽፋት ዕድላትን ባብ ዝኸፍት ናይ ንግዲ ውዕል ክትእለ ምዃና ድሕሪ ምሕባሩ ሰበስልጣን ኢትዮጵያ ቁጥዖም ገሊጾም። ሕቡራት መንግስታት ኣሜሪካ ኢትዮጵያ ብልዕሊ ሰብኣዊ መሰላት ግዙፍ ግህሰት ብምግባራ እዚ ድማ ንውዕል ኣጎዋ ዝጥሕስ ብምዃኑ ክትእለ ኣብ መደምደምታ ከም ዝተበጽሐ ገሊጻ። ሓደ ኣብዚ መደምደምታ ካብ ዘብጽሑ ጉዳያት መንግስቲ ኢትዮጵያ ናብ ኩናት ትግራይ ኣጽዋርን ሰራዊትን ንምምልላስ ናብ ሲቪላዊ ጥቕሚ ጥራይ ክውዕል ዝነበሮ ንግዳዊ መገዲ ኣየር ኢትዮጵያ ብምጥቃም እዩ። ሃገራት ማልን ጊኒን እውን ካብ ዝመጽእ ወርሒ ጥሪ ሒዘን ካብ ኣጎዋ ክእለያየን። እቲ ፕሮጀክት ኣብ 2000 ዓመተ ምህረት ብሕቡራት መንግስታት ኣሜሪካ ዝጸደቐ ናይ ንግዲ ውዕል ኮይኑ ሃገራት ትሕተ ሰሃራ ኣፍሪቃ ኣብ ንግዲ ኣሜሪካ ናጻ ናይ ዕዳጋ ቦታ ንኽህልወን ዕድል ዝኸፍት እዩ። ቤት ጽሕፈት ቀዳማይ ሚኒስትር ኢትዮጵያ ነቲ ናይ መላይ ሓደጋ ብዝምልከት ምስ ናይ ኣሜሪካ መዘንኡ ኣብ ዝርርብ ከም ዘሎ ተፈሊጡ። ኣውራ ሕጋዊ እስላማዊ ኢንስቲትዩት ግብፂ ዳር አልኢፍታ ኣብ ትሕቲ ሕግታት ሸሪዓ በዓላት ልደተ ክርስቶስን ሓድሽ ዓመትን ክኽበር ፍቑድ ምዃኑ ኣብ ዘውፅኦ ፋትዋ ኣፍሊጡ። ግብፂ ብኣመንቲ ሃይማኖት እስልምና ዝተዓብለለት እኳ እንተኾነት ኣሳት 10 ሚልዮን ካብ ህዝባ ኣመንቲ ሃይማኖት ክርስትና እዮም። ልደተ ክርስቶስን ሓድሽ ዓመትን ኣብ ዝመጻሉ ግዜ ክርስቲያን ኣግባጥ ከብዕልዎን ከለዉ ገለ ኣመንቲ ምስልምና ምስ ሃይማኖቶም ብምንጽጻር ብኸመይ ነቲ በዓላት የኽብርዎ ወይ የንጸባርቕዎ ምድንጋራት ክፈጥረሎም ጸኒሑ። ሓያሎ እስላማውያን መራሕቲ ሃይማኖት ነቲ በዓላት ከየኽብርዎ ወይ እውን ነቶም ዘኽብሩ ጽቡቕ ምንየቶም ከይገልጹ ክጉስጉሱ ጸኒሖም። ሕጋዊ እስላማዊ ኢንስቲትዩት ዳር አልኢፍታ ኣብ ዘውፅኦ መግለጺ በዓል ልደተ ክርስቶስ መውላደቲ ኣብ ሃይማኖት እስልምናውን ዓብዪ ቦታ ዘለዎ ነቢ ዒሳ ወዲ ማርያም ዝኽበር ብምዃኑ ነቲ በዓል ምብዓልን ንኣመንቲ ጽቡቕ ምምናይን ፍቑድ ምዃኑ ፍሊጡ። ኣብ ትሕቲ ሃይማኖት ምስልምና ሕጋጋት ሸሪዓን ማሕበራዊ ሃይማኖታውን ሃገራውን በዓላት ምኽባር ቅቡል ምዃኑ እቲ ኢንስቲትዩት ሓቢሩ። እዚ ፋትዋ ኣህዛብ ዝተፈላለየ ሃይማኖታት ዝሓቆፈት ግብፂ ዝያዳ ተኻኢልካን ተኸባቢርካን ንምንባር ዘኽእል ምዃኑ ተዓዘብቲ ይገልጹ። ዴሞክራሲያዊት ሪፐብሊክ ኮንጎ ናብ ማሕበረሰብ ምብራቕ ኣፍሪቃ ኢኤሲ ሻብዒቲ ኣባል ሃገር ኮይና ክትጽንበር ከም ዝኾነት እቲ ማሕበረሰብ ድሕሪ ዘካየዶ ዋዕላ ኣፍሊጡ። ኣባል ሃገራት ማሕበረሰብ ምብራቕ ኣፍሪቃ ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ዩጋንዳን ደቡብ ሱዳንን ክኾና እንከለዋ እተን ሃገራት ኣብ ቀረባ እዋን ፌደሬሽን ምብራቕ ኣፍሪቃ ኣቑመን ከም ሓንቲ ሃገር ኮይነን ክሰርሓ መደብ ኣለወን። እተን ሃገራት ኣብዚ ሕጂ እዋን ኣብ ናጻ ዕዳጋ ሓበራዊ ፀጥታውን ወተሃደራውን ስምምዓት ኣብ ሓደ ክበጽሓ እንከለዋ ኣብ ቀረባ መጻ ድማ ከም ሓንቲ ሃገር ኮይነን ክቕጽላ ከስርሕን ዝኽእል ቅዋም ኣብ ምንዳፍ ከም ዘለዋ ይግለጽ። ምጽምባር ዴሞክራሲያዊት ሪፐብሊክ ኮንጎ ናብ ማሕበረሰብ ምብራቕ ኣፍሪቃ ኩለን ኣባል ሃገራት ሓንጎፋ ኢለን ክቕበልኦ እንከለዋ ኣብ ጫካታት ሃገር ዓሪዶም ዘለዉ ዝተፈላለዩ ዕጡቓት ሓይልታት ብሓባር ኮንካ ንምድምሳስ በሪ ዝኸፍት እዩ ክትብል ዩጋንዳ ገሊጻ። ፕሬዚደንት ዩጋንዳ ዮወሪ ሙሴቨኒ ኣብ ዓበይቲ ቀላያትን ምብራቕ ኣፍሪቃን ዘሎ ዞባዊ ሽግራት ገዛእቲ ሃገራት ዝሓደግዎ እዩ ክብል ብምኽሳስ ሓቢርካ ምፍትሑ ዝሓሸ ኣማራጺ ከም ዝኾነ ገሊጹ። ማሕበረሰብ ምብራቕ ኣፍሪቃ ኣብ ስምምዕ በፂሑ ፌደሬሽን ክኸውን እንተኽኢሉ ፖለቲካዊ ሕብረት ብምግባር ሃገራዊ ንጽል ዕዳጋ፣ ባጢራ፣ ባህላዊ መንነት፣ ሰራዊትን ወፃኢ ጉዳያትን ዝውንን ክኸውን እዩ። ማሕበረሰብ ምብራቕ ኣፍሪቃ ልዕሊ 180 ሚልዮን በዝሒ ህዝቢ ይሓቁፍ። ምቋም ፌደሬሽን ምብራቕ ኣፍሪቃ ሓድሽ ሓሳብ ከም ዘይኮነ ዝፍለጥ ኮይኑ ኣብ መጀመርያ 1960ታት ኬንያ፣ ዩጋንዳ፣ ታንጋኒካን ዛንዚባርን ካብ ገዛኢተን ዝነበረት ብሪጣንያ ናጽነተን ኣብ ዝተጎናጸፋሉ እዋን ከም ሓንቲ ሃገር ቆይመን ፌደሬሽን ክምስርታ ዝብል ሓሳብ ቀሪቡ ነይሩ። ኣብ መደምደምታ እንተተበፂሑ ርእሰ ከተማ ፌደሬሽን ምብራቕ ኣፍሪቃ ኣብ ታንዛንያ ምስ ኬንያ ዝዳውብ ከባቢ ተደኲና ትርከብ ከተማ ኣሩሻ ክትከውን እትጥቀመሉ ባጤራ ሽሊንግ ምብራቕ ኣፍሪቃ ወግዓዊ ቋንቋ ድማ እንግሊዝ፣ ፈረንሳን ስዋሂሊን ክኸውን ምዃኑ ይግለጽ። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን
داغماي سلامتنا تقبلوا زخبركم سمعتنا قاتلو زقرب مدب بعوض أرقاي زدالو أفريقيا أبصم مزيك خون سنة مكتال عصوبات وتهدرات روسيا أو أفريقيا قدم شحن 960 مبزحتن هاجرات أفريقيا أب تحتي مجزأتي أوروباين هاجرات بمنبارن ناشعو سوفيت حبرت نايلوم روسيا مس هاجرات أفريقيا زمدنا ختكبر بزوح عدلاي نبران زمدنا سوفيت حبرتن أفريقاوانن هاجرات ناتسنتن كغونات صفا مس جمرايو زجمر دحرش عند 960 هاجرات أفريقيا نتأخوص مس جمرا حيالو حدث تمرحتن كابتن امباراطوراوያን مخانن زገልጽዎን ዝነበሩ ሃገራት ኤውሮጳ ነጻ ምስ ወጹ ናይ ኣፍሪቃውነት ሃገራውነት ማርክሳውን ማሕበራውን ስምዒታት ከንጸባርቑን ጎስጓሳት ክገብሩልን ጀሚሮም ነዚ ስምዒታት ተገንዘበት እሞ ነቲ ስነ ሓሳብ ከተስፋሕፍሖ ትሕልን ዝነበረ ሶቪየት ሕብረት ኣብ 1960 بسم قدما ሚኒስተር ኮንጎ ነበር ፓርቲክ ሉሙምባ ኣብ ከተማ ሞስኮ ህዝባዊ ናይ ምሕዝነት ዩኒቨርሲቲ ከፊታ ኣብቲ ዩኒቨርሲቲ ካብ ሳልሳይ ዓለም ዝመጹ ተምሃሮ ላዕለዋይ ደረጃ ትምህርቲ ክትብ ድማ ጀሚራ ነዚ ናይ ትምህርቲ ዕድል ንኽጥቀሙ ሓያሎ ኣፍሪቃውያን ናብቲ ሃገር ብምኻድ ተማሂሮምን ተጸልዮምን ብኡቢላ ድማ ሶቪየት ሕብረት ምስ ሃገራት ኣፍሪቃ ዝምድና ጀሚራ ኣብቲ እዋን ሓያሎ መራሕቲ ኣፍሪቃ ናብ ገዛእቶም ዝነበራ ሃገራት ኤውሮጳ ክርሕቁ ይደልዩ ብምንባሮም ሶቪየት ሕብረት ቀልጢፋ ተቐባልነት ረኺባ እዚ ከምዚሉ እናቐጸለ ምስ ሕቡራት መንግስታት ኣሜሪካ ኣብ ዝሑል ኪናት ዝነበረ ሶቪየት ሕብረት ኣብ 1991 ተበቲና ናብ 15 ሃገራት ተመቓቒላ እታ ዝዓበየትን ዳርጋ ንኹሉ ጠርኒፋ ዝነበረትን ሩስያ ብብዙሕ መለክዒታት ሓይላን ጽልዋን ተዳኺሞ ሩስያ ድሕሪ 1991 ምስ ሃገራት ኣፍሪቃ ዝነበራ ርክብ ኣዝዩ ተዳኺሙ ድሕሪ ምጽናሕ ኣብ ዝሓለፈ ቀረባ ዓመታት ዳግማይ ክበራበር ይረአ ኣሎ ፕሬዚደንት ሩስያ ቭላድሚር ዝምድና ንምትራር ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወጻኢ ጉዳያት ሃገሩ ቀዳምነት ክወሃባ ምዃኑ ሩስያ ምስ ኣፍሪቃ ብፖለቲካውን ዲፕሎማስያውን ምክልኻልን ጸጥታን ቁጠባ ምቁጻር ሕማማት ትምህርቲ ሰብኣዊ ሓገዝን ካልእን ኣብ ሓድሕደን ምትሕጋዝ ክገብራን ክለዋወጣን ከም ዝኾና ገሊጹ ነይሩ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ናብ ሓያሎ ሃገራት ኣፍሪቃ ዑደት ብምግባር ዝምድና ኣብ ምድልዳል ክሸባሸብ ጸኒሑ ሩስያ ሻቡ ካብ ዲፕሎማስያዊ ዝምድና ሓሊፋ ምስ ሃገራት ኣፍሪቃ ዝተፈላለየ ንጥፈታት ከተሰላስል ተራእያ ኣብ ሱዳን ወተሃደራዊ መደበር ሓይሊ ባሕሪ ክትከፍት ምስ ዩጋንዳ ዲሞክራሲያዊት ሪፓብሊክ ኮንጎ ማእከላዊ ሪፓብሊክ ኣፍሪቃን ካሜሩንን ወተሃደራዊ ስምምዓት ክትገብርን ከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ ሩስያ ኣብ ሓፂር ግዜ ናብ ኣፍሪቃ ብምቁማት እተሰላስሎ ዘላ ካልእ ወተሃደራዊ ዝምድናዮ ሩስያ ኣብ ዕድጊ ጽዋር ኣዝያን ኣፍሪቃ ኣገዳሲት ሃገርያ ምኽንያቱ ካብ 2014 ክሳብ 2019 16 ሚእታዊት ፍርያት ኣጽዋር ሩስያ ብሃገራት ኣፍሪቃዊ ተዓዲጉ አንጎላ ናይጀርያ ሱዳን ማሊ ቡርኪና ፋሶን ኢኳቶሪያል ጊኒን ነፈርቲ ኹናትን ሄሊኮፕተራትን ዘጠቃለለ ናይ መሸጣ ኣጽዋር ውዕል ጌረን ሩስያ ብተወሳኺ መንግስቲ ብዝውንነን ትካላትን ናይ ውልቅን ኣብ ዕድና ብምውፋር ነዳዲ ጋዝ ማንጋኔዝ ቦክሲትን ካልእን ትዕድን ኣብ ሃገራት ጊኒ አንጎላ ሞዛምቢክ ካሜሮን ጋና ናይጀርያን ድማ ድሮ ኮንትራት ወሲዳላ እንተኾነ ሩስያ ኣብ ኣፍሪቃ ጀሚራቶ ዘላ እዚ ጥራይ ኣይኮነን ብሽም ናይ ጸጥታ ኩባንያ ወተሃደራት ብምውፋር ኣብ ማእከላይ ሪፓብሊክ ኣፍሪቃ ማሊ ሊብያ ሱዳን ሞዛምቢክን ማዳጋስካርን ተኸፊሎም ዝሰርሑ ዕስባት ወተሃደራት ማለት መርሲነርስ ኣዋፊራላ ኣብ ኣፍሪቃ ዘለዉ ሩስያውያን ዕስባት ብኩባንያ ጸጥታ ዋግነር ግሩፕ ዝፍለጥ እዚ ኩባንያ እዚ ናይ ብሕቲ ከም ዝኾነን ምስ መንግስቲ ዝኾነ ርክብ ከም ዘይብሉን ዝግለጽ እኳ እንተኾነ እቲ ሓቂ ግን ናይ ኣደባባይ ምስጢር እዩ ጉጅለ ወተሃደራት ዕሱብ ዋግነር ግሩፕ ሩስያ ምስ ዩክሬን ኣብ ትዋጋኣሉ ዝነበረት እዋን ኣብ 2014 እዩ ኣብ ከተማ ሴንት ፔተርስበርግ ሩስያ ተመስሪቱ ወተሃደራት ሩስያ ናብ ውሽጢ ዩክሬን እንተኣትዮም ብዓለም ለኻዊ ሕጊ ከኽስሳት ስለ ዝኽእል ኣብ ውሽጢ ኣትዮም ስርሒት ዝገብሩ ዋግነር ግሩፕ እዮም ነይሮም ዋግነር ግሩፕ ብሩስያ ዝምወልን ዝምእዘዝን ኮይኑ መስራቲኡ ምስ ፕሬዚደንት ቭላድሚር ፑቲን ናይ ቀረባ ርክብ ዘለዎ ዩጉኒ ብሪግዥን ዝተባህለ ወተሃደር ዝነበረ ነጋዳይ ዝውነን
ናይ ጸጥታ ኩባንያ ዝብል ስም ተሰኪሙ እኳ እንተሃለወ ኣባላቱ ኣብ ዓውደ ኩናት ከም ዝሳተፉ ይግለጽ። ወተሃደራት ዝነበሩ ኣባላት ዝሓቆፈ ዋግነር ግሩፕ ካብ ሩስያ ወጻኢ ንመጀመርታ ግዜ ኣብ ሶርያ ሰሪሑ። ፕሬዚደንት ሶርያ ባሻር አልኣሳድ ካብ ስልጣን ከይዕሎ ብዕቱብ ካብ ዝሰርሑ ከም ዝኾኑ ድማ ይግለጽ። እቲ ጉጅለ መጀመርታ ናብ ሱዳን ይኣትዮ። ፕሬዚደንት ሱዳን ነበር ዑመር አልበሽር ኣብ 2017 ኣብ ሩስያ ኣብ ዝበጽሓሉ ሩስያ ንሃገሩ ሱዳን ካብ ተጻብኦታት ሕቡራት መንግስታት ኣሜሪካ ክትከላኸለላ ሓቲቱ ነይሩ። ኣብ 2019 ናዕብን ቅልውላውን ሱዳን ኣብ ጥርዙ ኣብ ዝበጽሓሉ ድማ ዕጡቓት ዋግነር ግሩፕ ኣብ ከተማ ካርቱም ተራእዮም ነይሮም። ዋግነር ግሩፕ ናብ ሊብያ ብምእታው ብውድብ ሕቡራት ሃገራት ኣፍልጦ ንዝተዋህቦ ብጀነራል ከሊፋ ሓፍታር ዝፍለጥ ይሕግዝ ኣሎ። ዕሱባት ትጉጅለ ሰብ ኣልቦ ነፈርቲ ድሮን ኣብ ምዝዋር ብቕጭ ሕርሙ ኣብ ዝካየድ ስርሒታት ኣብ ምስታፍ ወተሃደራት ኣብ ምዕላምን ተጸሚዱሎ። ኣምሳይ ሩስያ ኣብ ሊብያ ናይ ነዳዲ ዕደና ውዕል ተዋሂቡ ኣሎ። ኣብ ማእከላይ ሪፐብሊክ ኣፍሪቃ ፕሬዚደንት ፍራንሷ ቦዚዘ ኣብ 2013 ብዕጡቓት ሓይልታት ካብ ስልጣኑ ድሕሪ ምዕላው እቲ ሃገር ብውግእ ሓድሕድ ክትሕመስ ጸኒሓ። ሕጂ ኣብ ስልጣን ዘሎ ፕሬዚደንት ፋውስቲን ኣርቻንደ ቶዶራ ኣብ 2016 ብምርጫ እኳ ናብ ስልጣን እንተደይበ ኣብቲ ሃገር ዝነጥፉን ስግኣት ኮይኖም ዘለውን ዕጡቓት ሓይልታት ግን ክስዕሮም ኣይከኣለን። እቲ ፕሬዚደንት ሰራዊት ዓቃብ ሰላም ውድብ ሕቡራት ሃገራትን ፈረንሳን እኳ ኣብ ጎኑ እንተነበሩ ምስ ሩስያ ብምስማዕ ዋግነር ግሩፕ ናብ ሃገሩ ክኣቱ ተሰማሚዑ። ዕሱባት ዋግነር ግሩፕ መጀመርታ ወተሃደራዊ ስልጠና ከም ዝህቡ እኳ ተነጊሩ እንተነበረ ድሒሮም ግን ኣብ ጎኒ መንግስቲ ኮይኖም ከም ዝዋግኡ ተቃሊዑ። ሩስያ ዋግነር ግሩፕ ናብ ማእከላይ ሪፐብሊክ ኣፍሪቃ ክኣትዉ ድሕሪ ምስምዓ ከም ኣካል ትስምዕ ኣብቲ ኣፍሪቃዊት ሃገር ናይ ኣልማዝ ዕደና ፍቓድ ተዋሂብዋ። እቶም ዕሱባት ካብ ምውጋእ ሓሊፎም ብመሰረት ጸብጻብ ውድብ ሕቡራት ሃገራት ኣብ ልዕሊ ሰላማውያን ሰባትን ዝተማረኹ ዕጡቓት ሓይልታትን ሰብኣዊ መሰላት ዝገስ በደላት ፈጺሞም። ንሳቶም ዝፈጸምዎ በደል ዓመፅ ኣብ ልዕሊ ደቂ ኣንስትዮ ምስ ስርጣይ ዝምታን ቅትለትን ካልእን ከም ዘጠቓልል ኣብ 2020 ጥራይ ልዕሊ 500 ጥርዓናት በደል ከም ዝተመዝገበ ክፍለጥ ተኻኢሉ። ቀጺሎም ዋግነር ግሩፕ ኣማል እውን ህላውነቶም ኣረጋጊጾም ኣለዉ። ብግብረ ሽበራውያን ጉጅለታት ብተደጋጋሚ ናብ ሓደጋ ክትኣቱ ዝጸንሐት ማሊ ኣንጻር ግብረ ሽበራውያን ንምቅላስ ምስ ፈረንሳ ብምትሕብባር ክትሰርሕ ጸኒሓ። እንተኾነ ወተሃደራት ፈረንሳ ከምቲ ዝድለ ኣብ ዝሓፀረ ግዜ ነቶም ግብረ ሽበራውያን ከኣልዮም ኣይከኣሉን። ምስ ግዜ ማልያውያን ይኹኑ ገለ ሰበስልጣን ህላወ ፈረንሳ ከጽልኦም ጀሚሩ። ብጋህዲ ድማ ፈረንሳ ካብ ሃገርና ትውፅኣልና ክብሉ ተቃውሞኦም ከስምዑ ጸኒሖም። መንግስቲ ማሊ ከም ካልኣይ ኣማራጺ ምስ ዋግነር ግሩፕ ብምስማዕ ዕሱባት ናብ ሃገሩ ክኣቱ ብምፍቃዱ እቲ ጉጅለ ኣብቲ ሃገር ኣትሎ። ገለ ማላውያን ኣብ ዝገበርዎ ሰላማዊ ሰልፍታት ፈረንሳ ትውፅኣልና ሩስያ ትምፅኣልና ክብሉ እውን ይስምዑ እዮም። ጉጅለ ወተሃደራዊ ዕሱብ ዋግነር ግሩፕ ኣብ ማዳጋስካርን ሞዛምቢክን እውን ኣብ ተመሳሳሊ ዕላማዩ ተዋፊሩ ዘሎ። እዚ ጉጅለ ኣብ ዘዝኣተውን ሃገራት ሩስያ ምስተን ሃገራት ናይ ዕደና ስምምዕ ተካይድ ብምዃና ኣዝዩ ዝተሓሓስ ስራሕ እዩ ዝግበር። ኣባላት ዋግነር ግሩፕ ትምዩን ናይ ሓሶት ዜና ኣብ ምዝርጋሕን ኣብ ምርጫታት ሃገራት ኢዶም ብምእታውን እውን ይፍለጡ እዮም። ሓያሉ ካብ ኣባላቶም ኣብ ፕሬዚደንታዊ ምርጫ ሕቡራት መንግስታት ኣሜሪካን ካልኦት ሃገራትን ምትእትታው ከም ዝገበሩ ይኽሰሱ። ንሳቶም ኣብ ሓንቲ ሃገር ምስ ፖሊስታት ሩስያ ዝሰማዕ መራሒ ናብ ስልጣን ክዲብ ይሰርሑ። ኣብ ናይ ሳይበር መጥቃዕትታት ይሳተፉ። ኣብ ማዳጋስካር ኣብ ዝተኻየደ ምርጫውን ኢድ ከም ዝነበሮም ጥርጣረ ኣሎ። ዋግነር ግሩፕ ኣብ ዝኣተወለን ሃገራት ብቐጥታ ይኹን ብተዘዋዋሪ ንፖሊስታት ሩስያ እዩ ዝሰርሕ። እቲ ጉጅለ ዘለዎ ሩስያ ኣላ ማለት እዩ። ንኣብነት ሩስያ ኣብ ሊብያ ኢድ ከም ዘይብላያ ትገልጽ። እንተኾነ ብተዘዋዋሪ መንገዲ ኩሉ ኣብቲ ሃገር ክፍጸም ትደልዮ ብመንገዲ ዋግነር ግሩፕ ተካይዶ። ኣባላት ዋግነር ግሩፕ 3 ዕጽፊ ስሩዓት ወተሃደራት ዝኽፈልዎ መሃያዮም ዝኽፈሎ። እዚ ወርሓዊ ክሳብ $16,000 ክበጽሕ ይኽእል። ኣብ ኩናት ወይ ስርሒት እንተሞይቶም ድማ ስድሮኦም ኣስታት $60,000 ክኽፈሉ ይሰማምዑ። በዚ ምኽንያት እቶም ኣባላት ዝወስድዎ ናይ ኩናትን ሞትን ሓደጋ ምስ ገንዘብ ዝተኣሳሰረ እዩ። ሩስያ ብሙሉእ ሓይላ ናብ ኣፍሪቃ ትምለሳላ። እንተኾነ ምስ ሓደገ እዩ። ምኽንያቱ ዕሱባት ወተሃደራት ገንዘብ ዝኸፈለ ኩሉ ክጥቀመሎም ስለ ዝኽእል ዲሞክራሲ ክዕምፅፁ ዝደልዩ መራሕቲ እውን ከስርሕዎም ይኽእሉ እዮም።
ዋግነር ግሩፕ ኣብ ሪፐብሊክ ማእከላይ ኣፍሪቃ ብዘውረዶ ሰብኣዊ በደል ሕብረት ኤውሮጳ ናይ ርእሰ ማል ምድስካል ማዕቀብ ክገብረሉ እንከሎ ኣባላት እቲ ጉጅለ ኣብ 27 ሃገራት ኣባላት ሕብረት ኤውሮጳ ከይኣትዉ ኣጊዱሎ። ናይ ልደት ምስክር ወረቐት ኣብ ኣፍሪቃን ዓለምን ዝመጽእ ዘሎ ቀዳም 2021 ተወዲኣ ናብ 2022 እንሰጋገረላ መዓልቲ እያ። ኣብዛ መዓልቲ እዚኣ ብፍላይ ኣብ ማሕበራዊ መራኸቢታት ዕለት ልደቶም ናይ ዘብዕሉ ሰባት ቁፅሪ ኣዝዩ ብዙሕ እዩ። ዘስተውዕል ሰብ ከመይ ኢሎም እዞም ኩሎም ሰባት ዕለት 1 ወርሒ 1 ተወሊዶም ክብል ንቡር እዩ። እዞም ሰባት ብምልኦም ዕለት 1 ወርሒ 1 ኣይኮነን ዕለተ ልደቶም። እንታይ ደኣ ገለ ዝተወለድሉ መዓልቲ ኣይፈልጥዎን እዮም። ገለ ናይ ዕለት ልደት ምስክር ወረቐት የብሎምን። ገለ ፍልጥቲ ዕለት ክትኮነሎም ኢሎም ዝገበርዎ ክኸውን ይኽእል። ገለ ድማ ኣጋጣሚ ክኸውን ይኽእል። ዕለት 1 ወርሒ 1 ግን ኣብ ማሕበራዊ መራኸቢታት ጥራይ ኣይኮነትን ከም መዓልቲ ዕለት ልደት ትምዝገብ። ኤርትራውያን ዝርከብዎም ሓያሎ ኣፍሪቃውያን ስደተኛታት ዕለተ ልደቶም ዕለት 1 ወርሒ 1 ኢሎም እዮም ዘመዝግብዎ ወይ ድማ ብቐሊሉ ዝዝክርዎ ቁፅሪ የመዝግቦ። ዕለት ልደትካ ኣብ መራኸቢ ብዙሃን ወይ ስደተኛ ኮይንካ ከተመዝግባ ብዙሕ ጉድኣት ዘይብላ ክትከውን ትኽእል እያ። ኣብ ሓያሎ ሃገራት ዓለም ብፍላይ ኣብ ኣፍሪቃ ሰኣን ወረቐት ምስክር ልደት ሚልዮናት ሰባት እዮም ካብ ብዙሕ ዕድላት ዝእገዱ። ወረቐት ምስክር ልደት እንተዘይብልካ ዕድሜኻ ብግቡእ ክትፈልጥ ኣይትኽእልን ኢኻ። ዜግነትካ ከተረጋግጽ ምስክርነት የብልካን። እዚ ኣብ ገለ ሃገራት ወረቐት መንነት ክወሃበካ ኣይክእልን እዩ። ፓስፖርት ኣይፍቀደካኒ ማለት እዩ። ብሰንኩ ድማ ትምህርቲ ክትምዝገብ የጸግም፣ ጥዕናዊ ኣገልግሎት ካብ ምርካብ ይዓግት፣ ዜግነት ዘይብልካ ይገብረካ፣ ኣብ ፖለቲካዊ ምርጫ ከይትሳተፍ ይዓግተካ። ኣብ ኣፍሪቃ ብሰንኪ ናይ ልደት ምስክር ወረቐት ካብ ሓያሎ ዕድላት ናይ ዝተሰናኸሉ ሰባት ቁፅሪ ሚልዮናት እዩ። ኣብ ገለ ሃገራት ናይ ልደት ምስክር ወረቐት ዘይብሎም ምዝጉባት ስለ ዘይኮኑ ዳርጋ ከም ዘይህልዋት እዮም ዝቁፀሩ። ናይ ልደት ምስክር ወረቐት ዘይብሎም ዝበስሑ ኣብ ግጭት ዘለው ከባቢታት ዝተወልዱ፣ ኣብ ርሑቕ ገጠራት ዝውለዱ፣ ስድሮኦም ሰኣን ስእነት ናይ መመዝገቢ ገንዘብ ዘይመዝገብዎም፣ ገለ ድማ ዕለተ ልደቶም ዝፈልጥዎ እኳ እንትኾኑ ወረቐት ግን ዘይብሎም ይርከብዎም። ኣብዚ ሕጂ እዋን ኣብ ዓለም ልዕሊ 235 ሚልዮን ትሕቲ 5 ዓመት ህፃናት መብዛሕትኦም ኣብ ኣፍሪቃ፣ ኤስያን፣ ሰሜን ኣሜሪካን ናይ ልደት ምስክር ወረቐት የብሎምን። እዚ ንመጻኢ ዕድላቶም ህፃናት ካሃሲ ዓብ ተኽእሎ ኣሎ። ነዚ ንምውጋድ ወኪል ህፃናት ውድብ ሕብራት ሃገራት ዩኒሴፍ ኣብ 2030 ኩሎም ህፃናት ከም ዝምዝገቡ ንምግባር ናይ ልምዓት ሸቶ ኣበጊሱ ይሰርሕ ኣሎ። ኣቐዲሙ ቅድሚ 1900ታት ናይ ልደት ምስክር ወረቐት ብቤተ ክርስቲያን ወይ ካልእ ናይ እምነት ማእከላት እዩ ዝትግበር ነይሩ። ግዴታ እውን ኣይነበሮን። ድሒሩ ግን ግዴታን መንግስቲ ዝፈልጦን ክኸውን ጀሚሮ። ኣብ ብሪጣንያ ንኣብነት ግዴታ ክኸውን ዝተገብረ ዓቕሚ ሰብ ዜጋታት ብግቡእ ንምፍላጥ፣ ቀረጽ ንምኽፋልን ወተሃደራት ንምኽታብን ክሕግዝ ተባሂሉ እዩ ተኣታትዮ። ድሒሩ ድማ ኣብ ኩሉ ንጥፈታት ሓደ ዜጋ ብፋይል ተታሒዙ። ተወሳኺ ኣብ ማዳጋስካር ሓንቲ ብዘይ ሕጋዊ ኣገባብ ሰባት ዝፀዓነት ናይ ጽዕነት ጃልባ ጥሒላ 65 ሰባት ሞይቶም 20 ድማ ዛጊት ሃለዋቶም ኣይተፈልጠን ዘሎ። ነቲ ናይ ሓደጋ ኣጋጣሚ ብቐረባ ንምዕዛብን ንምምርማርን ሰርጌ ገለ ዝተባህለ ፖሊስ ምስ ብጾቱ ሄሊኮፕተር ገይሮም ናብቲ ሓደጋ ዘጋጠመሉ ኣብ ዘምርሕሉ ዝነበሩ እዋን ሃንደበት ሄሊኮፕተር ተበላሽያ ናብ ውቅያኖስ ወዲቓ። ሓደጋ ክምርምር ዝኸደ ሚኒስተር ንባዕሉ ጠፊኡ ተባሂሉ ክዝረበሉ ድሕሪ ምጽናሕ ንሱን ካልኣዩን ን12 ሰዓት ብዘይ ምቁራጽ ብምሕንባስ ከም ዝደሓኑ ብምግላጹ መዛረቢ ማዕከናት ዜና ዓለም ኮይኑሎ። ኣባላት ባይቶ ጋና ብዛዕባ ኤሌክትሪክን ክፍሊትን ኣብ ዝመያየጥሉ ዝነበሩ እዋን ኣብ ስምዕ ክበጽሑ ብዘይምኽኣሎም ናሓድሕዶም ከም ዝተጓሰጡ ማዕከናት ዜና ዓለም ሓቢረን። እቶም ንህዝቢ ወኪሎም ዝተመርጹ ኣባላት ባይቶ መንግስቲ ኣብ ዋጋ ኤሌክትሪክ ቀረጽ ክውስኽ ንዝቐረበ ሓሳብ ተቃወምቲ ስለ ዝነጸግወዩ ናሓድሕዶም ተራጺሞም ብድምፂ ብልጫ ውሳኔ ከሕልፉ ዝኽእሉ ክንሶም ናብ ሓድሕድ ጎንፂ ምምርሖም ዘይብስሉነት ዘኸትሎ ከም ዝኾነ ኣፈኛ መንግስቲ ተሃገር ገሊጹ። ኣባላት ባይቶ ጋና ቀዲሞም ናይ 2022 ዓመታዊ ባጀት ኣብ ዘጽድቕሉ ዝነበሩ እዋን እውን ኣብ ስምዕ ብዘይምብጽሖም
ንሓድሕዶም ተጓሲጦም ንኣፈኛ ባይቶ ካብ ወንበሩ ስሒቦም ኣውዲቖም ሞዮም ኣቐዲሙ ኣብ ናይጀርያ ደቡብ ኣፍሪቃን ኡጋንዳን ባእሲ ኣብ መንጎ ኣባላት ባይቶ ኣጋጢሙ ነይሩ ቀዳም ዓመተ 2021 እንተወዲኣ ናብ ዓመተ 2022 ክንሰጋገሪና ውድብ ሕብራት ሃገራት ዓመተ 2022 ዓመተ ጥበብ ዓመተ ምግፋፍ ዓሳን ሕርሻ ባሕርን ከምኡውን ዓለምለኻዊ ዓመተ ጥርሙዝ ክትከውን ሓዚእዋ ኣሎ ዝመጽእ ዘሎ ዓመት ብዛዕባ ስነ ጥበብ ዓሳን ሕርሻ ባሕርን ብብዝሒ ክንሰምዒና ማለት እዩ ጥርሙዝ ድማ ወዲ ሰብ ዘማዕበሎን ንሓያሎ ዓመታት ክጥቀመሉ ዝጸንሐ ብምዃኑ ክጽንበል እዩ ሬድዮ ኤረና መደብ ኣፍሪቃ ኣብ ሰሙን እዚ ኩልኩም ሰማዕታ ርሑስ ሓድሽ ዓመት ክኾነልኩም ትምነ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኸታተልቲ መደብ ተጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ተጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን መስመን ትማኸር ጓል 32 ዓመት እየ ንበዓል ቤተይ ጓል 19 ዓመት ተምሃሪት 12 ክፍሊ ከለኹ እየ ተላልየዮ ኣዚና ንቀራረብ መሓዙት ኢና ነርና ክሳብ ላዕለዋይ ደረጃ ትምህርቲ ወዲኡ ስራሕ ዝጅምር ተጸበየ ድማ ብምርድዳእ ስድራና ተመርዒና ወሊድና ውላድና ወዲ 9 ዓመት ኮይኑ ኣሎ በዓል ቤተይ ከም ሰብ ሓራቕን ቀልጢፉ ዝቑጣዕ ዓይነት ሰብ እዩ እቲ ቀንዲ ሽግርና ድማ ክቆጻጸረኒ ከም ዘይክእል ንኸሪኦ ብምባል ኣብ ዝፈተን ኩሉ ዝጅምር ኩሉ ግዜ ክንባእስ ከለና ቦርሳይ ጠርኒፈ ንገዛይ እኸይድ እሞ ዘጋጠመኒ ሽግር ነግሮም ንእለቱ ኣሕዋተይ ቴሌፎን ደው ኢለን ንበዓል ቤተይ ይቋየቆን ይጸርፋኦን ዝኾነ ዘሕርቐኒ ዝመስል ነገር ተዛሪብኒ እንተተኻሪና ክትፈትሐን እንተደሊኻ ፍትሐኒ ብምባል ዘዳፍኦ ኣብ ቅድሚኡ ዝተሰዓርኩ ኸይነ ቐርብ ኣይደልን እየ ሓደ መዓልቲ ምስ ተነሃርና ዓቕሉ ክሳዕ ዝጽንቀቕ ጸረፍክዎ ካብ ገዛ ስሒቡ ድማ ንደገ ውፅኡ ማዕጾ ዓፀወኒ ተኺለ ናብ ስድራይ ከድኩ ስድራይ ኣይጸንሑን ክሲ መስሪቶም ናብ ፖሊስ ኣቕረብዎ ኩሉ ግዜ ሰባት ብደገ ኮይኖም ነቲ ጉዳይና ክዛረብሉ ከለዉ ኣነ ከም ዝተበደልኩን ዝተጎዳእኩን ገይሮም እዮም ዝገልጹኒ ይኹን እምበር እቲ ሓቂ ብኣንጻር እዩ ንበዓል ቤተይ ስምዒታዊ መጉዳእቲ ዘውርደሉ ዝነበርኩ ኣነ እየ ናብ ፖሊስ ምስ ከድና ኣካላዊ መጉዳእቲ ኣውሪዱለይ ስለ ዝበልኩ በቲ ጉዳይ ተዳጐነ ስድራኡ ነቲ ክሲ ካብ ፖሊስ ንኽስሕቦን እቲ ጉዳይ ብሰላም ክዓርፍን ሓተቱኒ ኣነ እውን እንተኾነ ዝጋገዝ ዘለኹ ኮይኑ ስለ ዝተሰማዓኒ ከምኡ ገበርኩ በዓል ቤተይ ከም ሰብ ተሃራራሚ ኮነ ጓንፅ ዘዘውትር ሰብ ኣይኮነን ነቲ ዝገበሮ ተግባር ባዕለይ ደፊኤ ስብጻሕኮ እዩ ብቕንዕና ድማ መጺኡ ተንበርኪኹ ኣብ ቅድሚ ኩሉ ሰብ ንተግባራቱ ይቕሬታ ሓተተሉ ነቲ ክሲ ስሒበየ ድማ ደጊምና ተዓረቕና ገዛይ ተመለስኩ ድሕሪ 3 ኣዋርሕ ብንእሽቶ ጉዳይ ምስ ተገራጨና ቦርሳይ ኣልዒለ ንገዛይ ከድኩ ንሱ ኣብ ገዛ ንበይኑ ተረፈ ድሕሪ ባእስና 2 መዓልታት ጸኒሑ ካብ ሆስፒታል ቴሌፎን ተደወለኒ በዓል ቤተይ ኣትዩ ስድራይ ናብኡ ገጸይ ንኸይከይድ ሓበሩኒ እንተኸይደዮ ከም ዝተጠዓስኩን ክምለስ ዝደለኹን ኮይኑ ክስምዖ ይበሉኒ ኣሕዋተይ እቲ ሓሚመ ዝብሎ ዘሎ ዘረባ
ሓሶትዩ ዝብል እምነት ነበረን ኩል ግዜ ሰባት ተበዳሊት ምዃነይ ጥራይም ዝፈልጡ ኣብ ሆስፒታል ሰሙን ጸኒሑ ምስ ወፀ ናይ ፍትሕ መጽዋዕታ ወረቐት ምጻኒ ፍትሕ ኣይደልኒየ ንምባል እኳ ድልየት እንተነበረኒ ትዕቢተ ኸኣለንን ንሱ ሓሳብ ቀይሩ ብምምጻእ ክልምነኒ ደለኹ ቴሌፎን ደው ኢለ ድማ እቲ ዝሓተቶ ሕቶ ፍትሕ ብወገነይ ቅቡል ምዃኑን ኣብ ገሃነም ካብ ምንባር ከም ዝተገላገልኩን ሓበርክዎ ኣብ ቤት ፍርዲ ምስ ቀረብና ሕነይ ክፈድብ ምባል ንብረቱን ገንዘቡን ክምቀል ከም ዝግባእኒ ሓተትኩ ይኹን ዳ እምበር ኩሉ እቲ ብሓባር ዘጥረናይ ንብረት ንዓይ ጥራይ ክውሃብ ከም ዘለዎን ምሳይ ክማቐል ከም ዘይደልን ብምሕባር ንሱ ፍትሕ ጥራይ ከም ዝደሊ ሓበረ ብወግዒ ንቤት ፍርዲ ሓበረ ድሕሪ ፍትሕና ሓደ ዓመት ጸኒሑ በዓል ቤተይ ነበር ደጊሙ ይምርዖሎ ኣነ ኸዓ ንህለኹ ብሰንኪ ትዕቢተይ ካብ ኩሉ ተሪፈ ስድራይ ድሮ ክሓሚኑ ጀሚሮም እዮም ንዕለታዊ ህይወተይ ዝኸውን ኣታዊ ስለ ዘይብለይ ካብቲ በዓል ቤተይ ዝህበኒ ቀለብ ናይ ወደይ ተመርኪሰ ዝነብር ዘለኹ ሓዳረይ ከም ዝበተንኩ ርዳእኒዩ ኣነ ንሰብ ሓዳር ሓንቲ መልእኽቲ ክህብ ዝደሊ ካብ መን ምኽሪ ትቕበል ፍለጥ ኣይትታለሉ ኣብዚ ሕጂ እዋን እተን ካባይ ዝንእሳ ሓተይ ዝያዳይ ክብረት ኣለወን እቶም ንኽፋታ ሓጆኺ ዝብሉን ዝነበሩ ሰባት ሎሚ ምስ ካልኦት ሰባት ኮይኖም ክሓሚኑ ውዕሉ ኣለዉ ካብ ትዕቢት ዝርከብ ጥቕሚ የለን ምንጪ ሂማንስ ኦፍ ዘ ወርልድ ትርጉም ሰይድ ሳልሕ ቀንየት ኣብ ማእከል ዕሙር ኣግራብን ብዙሕ ህዝብን ኣለኹ እቶም ሰባት እውን ይዘናግዑን ይዕልሉን ኣለዉ እቲ መሪር ነገር ዝተቖጻጸሮ ስምዒታቶም ኣዝዩ ካልእ ዓለም ፈጢሩሎም ይርከብ ኣነ እውን ተኸፋሊ ናታቶም ኮይነ ነቲ ብዙሑል ሙዚቃ ዝማዕረገ ድግስ እሰምዖ ኣለኹ ግና የስተማቕሮን እቲ ሙዚቃ ኣብ ኣእሙረይ ሰሊኹ ኣትዩ ንመትንታተይ ክቋፀሮ ግን እኹል ዓቕሚ ዝረኸበ ይመስልን ሓጎስ ኣበይ ድዩ ዝርከብ እቲ ደቂ ሰባት ከም ምንጪ ሓጎሶም ዝገልጽዎ ዘበለ ኩሉ ነገር ይፍትኑ ኣለኹ ግን እቲ ንሳቶም ሓጎስ ኢሎም ዘጠመቕዎ ስምዒታት ገና ኣብ ደንደሱ እውን ኣይቀረብኩን ኣዝየ ጠምየ ኣለኹ ይበልዕ እውን ኣለኹ እቲ ንጎረረይ ኣተርኪስዎ ዝሓልፍ ዝስሑል ማይ ባህ ዘብል ዕግበት ክዕድለኒ ዓቐብ ኮይንዎ ዝተኸደንክዎ ልብሲ ልዕሊ ተሓስቦ ግርማ ዝዕድለኒ እቲ ግርማቲ ግን ኣብ ዒንተይ ክንፍሪ ኣድሪ ኹርዓታ የንበረን ምንባረይ ፀሓይ ቀትሪ ብመልኣት ደሚቐን ከላ ካባ ደሪበ ዝጓዓዘሉ ባዶ ትርጉም እዩ ድሕሪ ዝናብ ዝምዝናቡ ዘሎ ምችእነት ናይዛ ምድሪ ብፍጹም ጣዕሙ ኣይዘርቆንን እዩ እቲ ምኽንያት ደልየሲኢነዮ ብወቕቲ ኽራማት ዝመፀ ምዕሩግ ቆፅላዊ ለምለም ዓለም ምርኣይ ይርኤ ከም ካልእ ሰብ ግን ኣያሐጉሰንን እቲ ንኸይሕጐስ ዝጐድለን ዘሎ ነገር ምናልባት ዶ ከይሕጐስ ይደለየኒ ኾይኑ ኣነ ንኸይረኽቦ ባዓቲ ዝመረፀ ኖኖኖ ገለ ዘይበጻሕክዎ ነገር ስለ ዘሎ እዩ እቲ ብሽውሽውታ ንፋሳት ኣብ እግረይ ወዲቑ ዘሎ ሜለ ገዲፈ ኣብ ላዕለዋይ እታ ገረብ ዝተንጠልጠለ ሜለ ብጣዕሚ የብህገኒ ኩል ግዜ ምዕሩግ መንደቕ ኣብ ዝዕዘበሉ እዋን ኪነቱ ያጽንዑ ሒዝቦ ዘሎ ድልድል መሰረት እቲ ኣብ ጠርዙ ወቂቡ ዘሎ ማርሞይ ዘገርመኒ ምኽንያት ዘይምሐጓሰይ በብቑሩብ ክበርሃለ ይጅምር ኣሎ ምስለኒ እስካ ሕጅስ ብታሕቲ ጀሚረ ንምንባር ክፍትኖ ላዕሊ ላዕሊ ምጥማትሲ ካብ ምንባራ ሸፊቱ ንባህግታተይ ጥራዩ ባድኖት ሰኺዑ ኣሎ ረባሺ ቅንየት ኣእሙረ እዩ ካብዚ ኩሉ ተመጣጢረ ከርክቦ ዘጸገመኒ ምስቲ ማንም ሰብ ዝጥቀመሉ ሓጎስ ኣባይሱን ጸኒሑ ንኽሕጐስ ቀሊል እንከሎ ኣዝዩ በዳዊ ኾይኑኒ እቲ ከም ዝተዘርግዐ ኣውታር ብገና ፋሕፋሕ ኢሉ ዘሎ ውሽጠይ ብምምዕርራይ ኣእሙረይ ቦትኡ ክትሕዞ ክፍትን ኣገርም እዩ ማስቲካ ምሕያኽ ንነብሰይ ሓጎስ ከም ዝህባና ፈለጥኩ ቅኒት ሓሳባተይ ኣሸፊተ ናብ ፊተይ ዘሎ ኬክ ዝምገብ ሰብ ዓይኒ ኸውድቐሉ ብተግባር ይሓፊረ ከመይ ኢሉ እዩ እቲ ኣብ ፊተይ ዘሎ ሰብ ዝሓጐሶ
حاجوس مس نفسي كقطم أبسي كون كخون باي شنكل الكبل زانيحه بولد فتنات نتبري خون زلوك نيتا أموري أبدر جاين خوردو كوغاي لاني أتمن تايسي أمرو ودسب لكع كم مسارحتات موسيقى مقناي زدلي أوتار سلازخونه صحافي بينام هابتوم حدا حقزت نتبتات أبكلتا شهن عسران كلتان مسدرا بيتكا يعرف تخان زلك هركبه محيشو بفلاي مسبخان أديخان من البعد زبالة سعرخون محازتون كتكاير تخل تخون صدرها جن كم يكونن أعرخون محازتون كتمرز إن كتكايرن أمرج أخايو صدرها جن كتمرز أموي كتكايرو ما يتخلنيها سلازي لب بال صدرها أفقرو من دهايا ما مقبارن عديتو عال كابت مرتهي بفتس ما يتبكور أتمنتاي عالم بفتنات الناتون شفت كتكايرن كلا أداو كات أمريكا بتناي قدم تمرتخا كسا حجي بهيوت سرير كالها انتخونا جن نسو آخال سلازي كونه نهيوت دما سلازي تقوارتسن نسخاون كاب تمرتيهاي ترحا أب تمرتيه زا قوارتس كالو شعو مهمات تجمر إنستين كل سراحات كان تمرتخان نحل متات كازك أنعك خونا اللوا نخلو تداليو أخل مصنعتين مكياد بزح جزي توسد أب عالم كابتن مصنعتي ككايدو جزيهم زباخونو أتم تبعات بغلطف زوسونو كم سعوة تذكر أزمالت جن مصنعتي هي أهد لي كان مالتها يكونن انت هيدا قلت إفكاو السني ملأختي حجغتو السنة تزيكي إلكا أتمل سيهاي فاليو كاب حدا مصحف زنبب كوات أغسيها تعبيت حدك كلهم عبيات زودق وذكر سب مسباتي زنبر قرمس كلاتهم كتسامع كتحقسم قناي كالنيو بتعبيت النقدان صغير كافتو تخاخي تخسرت التنقا رعكت كات حلو لكا قن عبيات اخون تعبيتي سلايخا كم سبهلا يستوعل أنبب مصحفت مجزاء ويمس نببتي من محزاو كاب دنقرنا أيناك فكانيو زجزاء كاي مصحف انت زي نبي وكايو كم حدث أروي عدايو اتمنتاي ገንዘብ ካምበር ርእስኻን ግዜኻን ሰዊእካ ገለ ስለ ዘይረባሕካሉ ንመጽሓፍ ብዙሓት ክነብዎ ይደልዩ ብዙሓት እውን ይገዝዎ መብዛሕትኦም ድማ ኣብ ትረኣሶም ወሲዶም ኣብኡ ይድርብይዎ እቶም ዝነብዎ ሒደት እዮም ካብ ኢንስታግራም መስመን ከም ትቐርብ ፍለጥ ምናልባት በቃላት ቀላል ክትመስል ትኽእል መስመን ከም ትቐርብ ምፍላጥ እንተኾነ ግን أتم تبينيات راح زغتلوا بهامات زي بصحوا انكو من قد عوتيا ابتقع عوتات مهلاو بزح سقاتات يزلوا كل جزي بزعب عوتات او انتو حسابات مسأنا فتاتح الشجرات كم تتكور زقبرخا سلازي مقاربتخا حجة حراء بفتس ما يتفرح فرحين سعرات سبات يلاز تدالوت سقاوي هي بيا كم مفرح كازر كبر بحيلن سلازي بفصم زفرح بالكان عوت ندفرات مبر نفرحات يتملكتهم منيا أبعالهم من بين خايكون كنزل لها بسنك فرحي خايبلني كي ودق كي موت انت ودي غير مسحق سبك خوني كالو سباتون زي قبرو أنا أخ ميلة بناين قفيتها فرحي وزت النابلكا بفرحي بعلخا نفسي ولا يتؤتو حميتي نسي يسرحهم أبعالم انت زي سريح كات راح خازي تحمه كي ودق اهز عبيه قلعون يلن بشكل تاخت الامير كندي جزي خدي سبات كم زحمه يخان كندي زاكل كم زودق كان ذكر داويت نقولياد كقطمو مسقربو كلاتهم دق اسرائيلن فلسطينيوم نيعقمو الله يصملون نسجن ህፃን እኳ እንተነበረ ፍርሒ ዝበሃል ኣይነበረን ከም ስብዕሮ ድማ ርግፀኛ ኮይኑ ገጢሞ ስለዚ ታእንኮ ፍታሕ ንፍርሕኻ ግጠሞ እሞ ክስዕሮ ኢኻ ኣብ ዓለም ካባኻ ዝብርትዕ ሽግር የለን ጸሓፊ ኢዮብ ጃምቦ ሬድዮ ኤረና ናጻ ድምፂ ኤርትራውያን ሓድሽ ዓመት ቀሪቡ ካብ ዓሚ
حجي نحايش نعمت أخي كمين كنكون نحسب جزين تهلو حجة أنه حدش عمت قريبه الشابي زي شرب زبزلو كم جزي غيرو ذكرم نجر يلبون ولا بزعبو إن تزاربك ولا الناس أوعك هيو جلس زيبل أنت رفعنا قرميت ندهرت زيت متدنك نجر جزي حزوان زمس نجرات كتقرمت أنحمو أتحدي جواز خيد نجرات دم مسسو علك هم بزايس دمك شعو جزي كل نجر مخانو يستقوتك قدم نيرو ويلو بزعبا قدم زعلش ما قل سبن صباح كم زخ جبريل زمد بمنسين كلهم جزي سنكم نايت حدك كوز دلي سنكي نايت حد دما لبام تتك أمن ترخيبو لعلو خبر معدن زواقو وحس سنكي آتم سوات عم خمزلو مخمين يرنا ننفسنا مستشعزنا ورنا عقم منو ولا درا كون دخون تغيرنا نخون أبزاق أسأل التكاير على ذا العالم كن كيير انت زيك إلا مجم حاميقنا لنا يلكات راح زحلف زي كونس ننبري لنا نمبالي حايش بزغنه قالينا قرب سوقيبنا نخون قالينا دما زتابع قسقسة مسقيبنا نخون قالينا خم عندي يبتعم زنبرنا درجة داريقنا نهلو قالينا دما هاقبر نمبر ندحري تملسنا نخون أبزو خينو أبتي كلنا أبزن زتقسنا درجاتات أبقالك نركبنا يقدنيو برقز أتهم يعبين أس كلم محياش تقبرنا سبه دما أتهم زحاشنا إنا هيوات تزعبي مقارتها أبلوتيو أشون كايدو بتحساس بانانا كايدانا نعبلو تمسيناس زحاشا مقبي ويكدان انتغيرنا إن حقوس فطرات كوينا عامي هيك زيت رايا كونا نحاليفو قال خب عدمناون مسو حاليفيو صباحون نتريقو قزيت رايا كونان أتو مسو حاقي فوز متسق مستحوسيو ترقم زهلوه مبارب قزيت رايين ترينايو لومي صباح فللي يبلون تمالن قدمينون كمو أتاس حيت مال نيرا أما سياخة عريبة أتمال زنبرة سبن لوم زلون تمال زنبرة نقراتن نايلومن بفصم حدا يكون حدا خونونا كيلن حدا خون سلزي تفترة قالها تمال زنبر سوات لوم يلون تمال زينبر جمع لوم مسيوم علو معرة زي حكتاتكا أب عالم زلو نقرات يغيرو قال بسبب يغيرو قالها بركاغتي تفتراو مسرحاتي لواتو أب هيوتنا صبح ترقم زهلوها لو تيمس الترقيت رايو ملس هم زهلوها ويمس إن ريلايو امبر عالمنا تلوتت نحنا قربتنا تراي زلوات انت خينو كل ساعة أبلو ميويكا أبتمال تراي نبرالنا مالتكوي سلازي أين التعاند كينو ديرت ترقيت نقعمت أب كبابينا متعاشا زي بالناسبة دا أمبر متقباس ابتخن كونا يقبائن نزغلو نخنفتس امقنا كن لوات يقباء صباحنا كابلومي بقال مداي ويون بخل انتنا كتحيش يقباء أوا تمال زي قبرنا يصبو نقر لو من جمره لو من تخويلنا زلو صباح كن ريان اسعار أتر استسفيه مسيروغن مبزا قليل أنا تمال دولومي يحيش صباحي كابلومي نختصبقك انتاك قبرالني مبالي كينو مبالك أما تكبر بكا شعو صباحات دماميرهم نزالومي زلا نبسنا فتصم النقاقياخ قبرنايم أين الثانياخ نبلينا انهم بار لو مخا عندنا حدش عمت كوينو جنكا اتعلى تنبر اتعمت سي اي ملسني اتقطرس بفصم يدقمني نحنا قنا كمو كسيس لن تكملو حدش عمت نبلو انت بلنا يون صقم زلو يكونن جنكا حدش عمت كم جمجم حلف نتفتاتنان من طرينا حدش تكبراتنان ويون مقصالي قنوع قعزتاتنان دعنبر كم بعال كم الزناقع وان تراي نريون تخوينا ناي بعلنا كالا حدش عمت كنفتر قباء بزخونه درجة كل سب نحدش عمت مس موسى مدبات رايو تتعازو كم زخ قبري كم زخ جمري ازد ما قد فيز بالمدبات اتزلب بالمدبما قدم نفسه مسنا عمي قمقم وينت عمي زحان تصم مدبات فتصيم ودواي فتصمون ننفسي حتت كأب مبقاست ما
عقمو بلكع بممزان زلو عدلات بملاين أب حدش عمت اندقنا مدباتو بمقان جزين بمودانن ميلاتات مفتح بدهتات بمدلاو نتا حدش عمت اندقنا يدالو ولا أي بحق حدش عمت كتكون الدمي منه صباح كابت بل بيرميا سلامون استصحفت مصحف استوسده راديو إيرنا ناصا دمص إرتراويان فتوات تخاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تستنى قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويون قرب لكم تللي وصحفات مزلو بترمون دادراشانا نابريدي إيرنا @gmail.com لكم لأخلنا كبصحنايو بتوسخونا فيسبوك تسفيت يوهانس بموبال أبناء مل اختصاص أنك تقدر لكم تقولوا كزخاخركم دلي بسترفه بزمس ربوع أبت مساسال ساعتين بستفليت حسن كسب الراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم اب هيوت نزغاطمو صجماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارقه ززناغعن مخرتات زلقسن مدبيو تطعمو مس راديو رنا